ንዕለት 12 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኣኽሊሉ ኣረፋይነ ሎሚ እውን ብሉጽ ውጽኢት ኣመዝጊቡ። ብተኣምር ካብ ከቢድ መስበርትን ማህረምቲ ርእስን ዝደሓነ ናትናኤል ተስፋጽዮን ድሮ ሓውዩ ኣብ ጎኒ ኣማኑኤል ገብረእግዚኣብሄር ብምዃን ናብ ዙር ኣልፕስ የቋምት ኣሎ። ማይኑ ኣብ ዓይኒ ሪያል ማድሪድ ብምእታዉ ንማንቸስተር ዩናይትድ ከስግኣ ጀሚሩ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ሲነማ ሰመረ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኣኽሊሉ ኣረፋይነ ሎሚ እውን ብሉጽ ውጽኢት ኣመዝጊቡ። ሎሚ ዕለት 12 ሚያዝያ ዙር ሎይር ኤት ቸር ብሳልሳይ መድረኽ እዩ ቀጺሉ ውዒሉ። ኣብዚ ዙር ዝሳተፍ ዘሎ ኣኽሊሉ ኣረፋይነ ኸኣ ብሉጽ ግዜን ደረጃን ብምምዝጋብ ነዚ ናይ ሳልሳይ መድረኽ ውድድር ብሰላም ዛዚምዎ ኣሎ። ኣብዛ ናይ ሳልሳይ መድረኽ ውድድር ተቐዳደምቲ 199 ኪሎ ሜተር ርሕቀት ተጓዒዞም እዮም ናብ መዛዘሚ ሕንጻጽ በጺሖም። ናይ ውድድር ርሕቀት ኣብ ግምት ብምእታው ከኣ ተቐዳደምቲ ኣብ ዝተፈላለያ ጉጅለታት ፋሕፋሕ ክብሉ እዮም ተራእዮም። ኣኽሊሉ ኣረፋይነ ኸኣ ምስቶም ካብ ዝሃደሙ ተቐዳደምቲ ናይ 26 ካልኢታት ደንጉያ ዝኣተወት ዓባይ ጉጅለ ብምእታው መበል 54 ደረጃ ሒዙ እዩ ውድድሩ ብሰላም ዛዚሙ። በዚ ግዜ ተሓጊዙ ኸኣ ኣብ ሓፈሻዊ ናይ ግዜ ሰሌዳ ካብ መበል 64 ደረጃ ናይ ሽዱሽተ ደረጃታት ምምሕያሽ ብምግባር ናብ መበል 58 ደረጃ ሓኺሩ ኣሎ። ኣብዛ መድረኽ ዝበዝሑ ደቂ ጋንትኡ ካብ 1 ደቂቕ ክሳብ 7 ደቂቕ ደንጉዮም እዮም ውድድሮም ዛዚሞም። በዚ እውን ክሳብ ሕጂ ዝበለጸ ግዜ ናይ ጋንትኡ ምስ ካልኣዩ ዜኖ ሙነን ብምሓዝ ካብ ቀዳማይ ናይ ግዜ ብ42 ካልኢታት ጥራይ ተፈልዩ ይርከብ። ኣብ ናይ መንእሰያት ግን ኣኽሊሉ ኣረፋይነ ኣብ መበል 27 ደረጃ ይርከብ። ኣብ ዝቕጽል ውድድራት ነዚ ትስፉው መንእሰይ ዓወት ንምነየሉ። ብተኣምር ካብ ከቢድ መስበርትን ማህረምቲ ርእስን ዝደሓነ ናትናኤል ተስፋጽዮን ድሮ ሓውዩ ኣብ ጎኒ ኣማኑኤል ገብረእግዚኣብሄር ብምዃን ናብ ዙር ኣልፕስ የቋምት ኣሎ። ኣብ ዙር ኢዙልያ ባስኪ ካንትሪ ኣብ ዘጋጠመ 12 ተቐዳደምቲ ግዳይ ዝገበረ ኣሰቃቒ ሓደጋ እቲ ቀዳማይ ወዲቑ ካብ ጽርግያ ዝወጸ እዩ ነይሩ። ኣብቲ መራሕቲ ናይቲ ዙር ዝነበሩ ሮግሊች፣ ቬንጋርድ፣ ኢቫን ፖልን ካልኦት ሓያላት ተቐዳደምቲ ዓለምን ብኸቢድ ተሃስዮም ዘቋረጹሉ ዙር ንሱ እውን ሓደ ካብቶም ኩነታቱ ኣሰካፊ ዝመስል ዝነበረ ተቐዳዳማይ እዩ ነይሩ፣ ናትናኤል ተስፋጽዮን። ኣብ ሰዓቱ ልቢ ኩሉ ደጋፊኡ ዘሰንበደ ክስተት እዩ ነይሩ። ጋንትኡ ሊድል ትሬክ እቲ ሓደጋ ድሕሪ ምግጣሙ ካብ ሆስፒታል መልእኽቲ ኣመሓላሊፋ ነይራ። ናቱ ኣብ የማናይ ጎኑ ብዙሕ ቁስልን ልሕጻጽን ከም ዘለዎ፣ ብርኪ ኢዱ ግና ዝያዳ መርመራ ከም ዘድልያ፣ ብዝተረፈ ግን ካብ ካልእ መስበርቲ ነጻ ምዃኑ ገሊጻ ነይራ። ደጋጊሙ ከም ዝተሓበረ ርእሲ ናትናኤል ተስፋጽዮን ብተኣምርያ ካብ ምስ መንደቕ ምልጋዕ ድሒና። ኣብ ሰዓቱ እውን ጋዜጠኛታትን ኣባላት ሊድል ትሬክን ብዕድል ናትናኤል ተስፋጽዮን ተገሪሞም እዮም። ሎሚ ግን ናትናኤል ካብ ማህረምቱ ሙሉእ ብሙሉእ ሓውዩ ናብ ካልእ ዓቢ ውድድር ኣብ ጎኒ ወዲ ጋንቱን ሓውን ኣማኑኤል ገብረእግዚኣብሄር ኣብ ምቁማት ይርከብ። እዚ ውድድር ዙር ኣልፕስ ዝበሃል ኮይኑ ኣብ ተረርቲ ዓቐብን ሰንሰለታውያን ጎቦታትን ኣልፕስ ዝካየድ ውድድር እዩ። ነንጋንታታቶም ዝውክሉ 123 ተቐዳደምቲ ኸኣ ነዚ ውድድር ድሉዋት ኮይኖም ኣለዉ። ናትናኤል ተስፋጽዮን ከኣ ምስ ኣማኑኤል ገብረእግዚኣብሄር ብምዃን ምስ ሸውዓተ ኣባላት ጋንታ ቅድድም ብሽክለታ ሊድል ትሬክ ነዚ ውድድር ተዳልዩ ኣሎ። እዚ ውድድር ኣብ ሓሙሽተ መድረኻት ዝተኸፋፈለ ብጠቕላላ 709 ኪሎ ሜተር ንውሓት ዝሽፍን ዙር እዩ። UCI ነዚ ኣብ ዓዲ ጥልያን ዝካየድ ዙር ኣልፕስ ብናይ ክልተ ደረጃ መዐቀኒ ዝመዝገቦ ውድድር እዩ። ዙር ኣልፕስ ዕለት 15 ጀሚሩ ንሓሙሽተ መዓልታት ተጓዒዙ እዩ ዕለት 19 ክዛዘም። ኣብዚ ኣብ ዓቐብን ጎቦታትን ዝካየድ ውድድር ስምረት ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን ዓወት ከምጽእ ናይ ብዙሓት ግምት እዩ። ኣብዚ ብዙሓት ዓበይቲ ተቐዳደምትን ጋንታታትን ብሰንኪ መስበርትን ምድላው ናብ ጂሮ ዲ ኢጣልያን ዝበኾሩሉ ውድድር ናትናኤል ናይ ጋንታ ስራሕ እንተረኺቡ ክዕወት ዘለዎ ተኽእሎ ዓቢ እዩ። ኣማኑኤል ገብረእግዚኣብሄር እውን ኣብ ኩሉ ዓይነት መዐቀኒታት ዘድምዕ ናይ ግዜ ተቐዳዳማይ ስለ ዝኾነ ጽቡቕ ውጽኢት ዘየምጽኣሉ ኣብነት የለን። ብዓቢኡ ግን ኣብ መደብ ኣሰልጣኒ ናይ ጋንታ ሊድል ትሬክ ዝግደፍ ነገር እዩ። ካብቶም ኣብ ዙር ኢዙልያ ባስኪ ካንትሪ ወዲቖም ሆስፒታል ዝኣተዉ ተቐዳደምቲ ናትናኤል ተስፋጽዮን እዩ ብቕልጡፍ ሕውየት ኣብ ሓጺር ግዜ ናብ ውድድር ዝምለስ ዘሎ። ናትናኤል ተስፋጽዮን ኣብ ዝኸዶ ዙር ሓደጋን መውደቕትን ካብ ጥቕኡ ዘይርሕቕ ግን ከኣ ብተኣምር ዝድሕን ተቐዳዳማይ እዩ። ኣብ ዙር ኢማራት ዓረብ ክልተ ግዜ ካብ ከቢድ ሓደጋ ወጺኡ እዩ። ብፍላይ ኣብታ ኣብ ካልኣይ መድረኽ ዝነበረት ሓደጋ ዓባይ ጉጅለ ካብ ብሽክለትኡ ቀልጢፉ ብምንጣር እዩ ዋላ ሓንቲ ከይኮነ ወፂኡ። ናብ ዝቐጸለት ራብዐይቲ መድረኽ እውን ተመሳሳሊ ሓደጋ እኳ ኣጋጢምዎ እንተነበረ ሓመድ ኢዱ ነጊፉ እዩ ውድድሩ ቀጺሉ። እዛ ኣብ ዙር ኢዙልያ ዝወደቓ ኸኣ ዋላ እኳ ኣዝያ ኣስካሕካሒት እንተነበረት ከም ወትሩ ብተኣምር ድሒኑ እዩ ናብ ካልእ ውድድር ዝዳሎ ዘሎ። በዛ ኣጋጣሚ ንናትናኤል ተስፋጽዮንን ኣማኑኤል ገብረ እግዚኣብሔርን ዓወትን ሰላምን ንምነ። ማይኑ ኣብ ዓይኒ ሪያል ማድሪድ ምእታዉ ንማንቸስተር ዩናይትድ የስግእ ኣሎ። ዓባይ ስጳኛዊት ክለብ ሪያል ማድሪድ ብሰንኪ ዕድመ ምድፋእ ክሮኤሽያዊ ሉካ ሞድሪችን ጀርመናዊ መሃንድስ ማእከል ሜዳ ክሩስን ከጋጥማ ዝኽእል ሃጓፍ ማእከል ሜዳ ንምዕባስ ዓይና ኣብ መንእሰይ ኣከፋፋሊ ማንቸስተር ዩናይትድ ማይኑ ዓሪፉ ኣሎ። እዛ ንዝደለየቶ ኮኾብ ኣብ ሕቑፋ ከየእተወት ዘይተዕርፍ ጋንታ ነዚ ኣብ ማእከል ሜዳ ድንቂ ብቕዓት ኣብ ምንጽብራቕ ዝርከብ መንእሰይ ኣብ ዝቕጽል ክራማት ከተፈርሞ እያ ድላይ ኣሕዲራ ዘላ። እዚ ናይ ሪያል ማድሪድ ዘይዕገት ሸውሃት ከዋኽብቲ ግን ንማንቸስተር ዩናይትድ ኣየቕሰናን። ማንቸስተር ዩናይትድ ኣቐዲማ ከዋኽብቲ ተጻወትታ ነበር ዴቪድ ቤካም፣ ሩድ ቫን ኒስተልሮይ ብዓቢኡ ኸኣ እቲ ኣብ ጥርዚ ዓወት ዘደየባ ክርስቲያኖ ሮናልዶ ዝመንጠለታ ጋንታ እያ። እዚ ታሪኽ እዚ ጽቡቕ ጌራ ዘይትርስዖ ዩናይትድ ኣብዚ ግዜ እዚ በዚ ተስፋ ኣንቢራትሉ ዘላ ማይኑ መጺኣታ ክትቀስን ዘይሕሰብ እዩ። ማድሪድ ግን ዓይና ኣብ ማይኑ ጥራይ ኣይኮነን ዓሪፉ ዘሎ። ኣቐዲማ እውን ኣብ ልዕሊ ኣርጀንቲናዊ መንእሰይ ዩናይትድ ጋርናቾ ተገዲሳ ምጽንሓ ይፍለጥ እዩ። ብዙሓት እውን ፔረዝ ንግጥም ማንቸስተር ሲቲ ኢሉ ናብ ከተማ ማንቸስተር መጺኡ ገለ ከይገበረ ከም ዘይከይድ ፍሉጥ እዩ ክብሉ ጀሚሮም ኣለዉ። ፔረዝ ተዛሪቡ ልቡ ዘይሰልቦ ተጻዋታይ ክሳብ ሕጂ ዳርጋ ኣይተራእየን። ናይ ማንቸስተር ዩናይትድ ዝዓበየ ስግኣት ከኣ እዚ ናይ ፍሎረንቲኖ ፔረዝ ባህሪ እዩ። ካብ ጋንታ ኣይወጽን እየ ዝብል ዝነበረ ቤሊንግሃም ከይተረፈ ኣብ ሕቑፉ ዘእተወ ፔረዝ ሕጂ እውን ነዊሑ ሓጺሩ ንማይኑን ጋርናቾን ናብቲ ካብ ብርሃን ጸሓይ ተሸፊኑ ዘሎ ስታድየም በርናቡ ከየምጾም ከም ዘይዓርፍ ፍሉጥ ነገር እዩ። ዩናይትድ ከኣ ነዞም መንእሰያት ተጻወትታ ኣብ ምጽናሕ ከቢድ ዕዮ ገዛ ይጽበያ ኣሎ። ዝኸበርኩም ተኸታተልቲ፣ ናይ ሎሚ ዜናና ነዚ ይመስል። ብሩኽ መዓልትን ለይትን በብዘለናዮ ሰሰናዩ።